مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه الصحفات تنقص أصل مثلتاتن كعدم محتتاتن حيزا بذكر هاي سكبر عب إنه ترى الوقت التغرب مدى بيان كفوت لساني من يزع عطواني هاي سكدن عني عبد أحوت ملاخي وخبنا مستلي فتحي ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ዕዙ ሰላምታ ናይ ብፃሕኩም ኣብ ውሽጥን ወፃእን እትርከቡ ክቡራት ተኸታተልትና ከመይ ትውዕሉ ሎሚ 25 ሓምለ 2019 ናባኹም ከነብፅሖ ዝመረፅናዮ ኣርእስቲ ኢሳያስን ኣብይን ኣብ መንእሰይ ኣልቦ ጎደናታት ኣስመራ ዝብል ኮይኑ ትዕዝብትና ከነካፍለኩም ኢና ነዚ ንምቕራብ ሓፃር መሰጋገሪት ሙዚቃ ኣላትና ምሳና ፅንሑ ኣብ ዝሓለፈ ቀረባ መዓልታት ሓደ ዓብዪ መዛረቢ ማዕከናት ዜና ኮይኑ ዝቐንየ ተሪእዮ እንተደኣ ነይሩ ናይ ኢሳያስን ኣብይን ብዘይመራሕባ ሌላ መኪንኦም እናመርሑ ዘርኢ ኣብ ከተማ ኣስመራ ዘካየድዎ ዑደት እዩ ነይሩ ኣብ ማዕከናት ዜና ኢትዮጵያን ኤርቲቭን ብፍላይ ድማ ኣብ ማሕበረሰባዊ መራኸቢታት ፌስቡክን ዩቱብን ፍሉይ ኣቓልቦ ተዋሂብዎ ካብ ቀንዲ ኣዛረብቲ ተርእዮታት ናይዚ ዞባና ኮይኑ ቀኒ እዩ ገለ ካብ ገጻት ዩቱብን ፌስቡክን ዝረኸብናዮ እሞ ተርጉምና ዘቕረብናዮ ገለ ኢትዮጵያውያን ዝሃብዎ ሓፂር ርእቶታት እስከ ንርአ ኣብይ መራሒ መኪና እንተዘይደለየ በዕሉ ክዝውር መሰሉ ይኮነን ድዩ ኢሱን ኣብይን ንበይኖም ብሕትው ኢሎም ምስጢር ክዛረቡ ምእንቲ ንኽጥዕሞም ዝገበርዎ እንተኾነ ኸ ጽቡቕ ነገር ምሕሳብ ጽቡቕ እዩ ኣብ ሃገሩ እንተኾነ ሽግር ወፂኡ እንተተዘናግዐ ሽግር ሰናይ ነገር ክገብር እንከሎ ብኽፉእ ምጥማት ምስ ዘኽበርዎ መራሕቲ ብመኪንኦም ክሸራሸር እንተረኣኻ ድማ ምቕናእ እዚ ሰብ እንታይ ግበር ትብልዎ ኣለኹም ኣብ ኢትዮጵያ እንተዝኸውን ነይሩ ግን ገሊኦም ኣብ ሰማይ ብነፋሪት እናበረረ እውን ምደፍእዎ ነይሮም ዶክተር ኣብይ ኣምላኽ ሓላዊ እዩ ምዃኑ ዝኣምን መራሒ እዩ ብኻልእ ሸነኽ እቲ ዝገበሮ ተግባር ዶክተር ኣብይ ክሳብ ክንደይ ትሑት መራሒ ምዃኑ ዘርኢ እዩ ጽቡቕ ገበረ ንስራሕ ዘይብሎም ወረኛታት ስራሕ ፈጢሩሎም ኣብ ኣስመራ መኪና ምዝዋሩ እንታይ ዘገርም ነገር ኣለዎ ሎሚ ኮይኑ እምበር እቲ ቀደም እኮ ሓደ ሃገር ኢና ነርና ዶክተር ኣብይ ፈጣሪ ዓይኒ ሓሳድ ይድፈነልካ ክብሉ ሓያሎ ኢትዮጵያውያን ርእቶታቶም ፅሒፎም እዮም ብዝኾነ ኣቦይን ኣደይን በበይኑ ጸሎቶም ከም ዝበሃል ጉዳይ ዶክተር ኣብይን ኢሳያስን ብዓይኒ ኤርትራውያንን ኢትዮጵያውያንን ዝተፈላለየ ትርጉም እዩ ተዋሂብዎ ንኢትዮጵያውያን ኣብይ ኣሕመድ ኣብ ጎደናታት ኣስመራ ብነፃነት ሸንዓ ክብል እንከሎ ከም ሓደ ህቡብ ውልቀ ሰብ ፍሉይ ሰሓቢ ተርእዮ ካብ ምዃን ሓሊፉ ፍሉይ ትርጉም ኣይነበሮን ንኤርትራዊ ተዓዛቢ ግን ኢሳያስ ከም ኣመሉ ንዘይፈልጥ ተዓዛቢ ንምግራሕ ድራማ ይሰርሕ ከም ዝነበረ ብሩህ እዩ ነይሩ በዚ ከዓ ነቲ ፍጻሜ ብዙሓት ኤርትራውያን ኣብ ማሕበራዊ ገጻት ርእቶ ሂቦምሉን ይህብሉ ኣለውን ማሕበራዊ መራኸቢታት ፈትሽና ሓደ ኤርትራዊ ዜጋ ኣብ ገጻት ፌስቡክ ዘስፈሮ ሓፂር ርእቶ ከምዚ ዝስዕብ ይንበብ ኣብይ ኣብ ኣስመራ መኪና ምዝዋሩ ሽግር ኣይነበሮን ግዲ ሓቂ ዋላ እኳ ህዝቢ ኣስመራ ኣብ ልዕሊ ኣብይ ዘለዎ ፍቕሪ ከም ቀደሙ እዩ ኢልካ ክትዛረብ ዘድፍር እንተዘይኮነ ክሳብ ሕጂ ግን ኣብ ልዕሊኡ ክብሪ ኣለዎ ቅድሚ ሓደ ዓመት ብጎደናታት ኣስመራ ክሓልፍ እንከሎ እዝገየር ካብ ሰማይ ከም ዝወረደ ክሳብ ዘምስል ድሙቕ ኣቀባብላ ተገይሩሉ እዩ ሕጂ ኸ ህዝቢ ኤርትራ ድሕሪ ሰላም ዝነበሮ ኩሉ ተስፋታት ብውልቀ መላኺ ኢሳያስ ከም ዝሃፍፍ ኮይኑ እዩ ኣብይ ኣሕመድ እውን እንተኾነ ናይ ኢሳያስ እምበር ናይ ህዝቢ ኤርትራ ድምፂ ዘስምዕ እዝኒ ከም ዘይብሉ ኣርእዩና እዩ ስለዚ እዩ ድማ ኣብ ከተማ ኣስመራ ምስ ውልቀ መላኺ ኢሳያስ ሸናዕ ክብል እንከሎ ብዙሕ ሰብ ከበር ዘይገበረሉ እቲ ኣብ ጎደናታት ኣስመራ ዝነበረ ተርእዮ ኢሳያስ ኣነ ኣብ ዝገዝአ ሃገር ኣብ ማእከልቲ ኣነ ዝጭቁኖ ህዝቢ ብነፃነት ክትመላለስ ከም እትኽእል ከርኤካ እየ ብምባል ዝተወራረደ እዩ ዝመስል ነይሩ ኣስመራ ግን
كاب زحلف عمت كاب علت ناب علت ممليسا انات اموت تخيل زلا بادو ختمائه سبا بفلايك من اسياتا توقو حقي حميوم انت تباهلي مقنا نايكونن نا إيساياس قفعي عيق زبالوم دك هجر كاب ارترا وزيوم ጎደናታት ኣስመራ እዩ። ኣብይ ኣብ ጽምጽም ጎደናታት ኣስመራ ክዛወር እንከሎ ነዚ ነገር ኣስተብሂሉሉ ዶ ይኸውን? ብዝኾነ እቲ ንማዕከን ዜና ዘዛረበ ፍሉይተር እዮ ንኤርትራውያን ከምቲ ልሙድ እቲ ውልቀ መላኺ ኣብ ልዕሊ ህዝቢ ዘለዎ ንዕቀት ዘንጸባርቐሉ ተርእዮ ኮይኑ ሓሊፉሎ። ዓሻ መራሒ ሃገረ ኤርትራ ንዓለም ናይ ሓሶት መልእኽቲ ንምትሕልላፍ ንዶክተር ኣብይ ከም ቀንዲ ተዋሳኢ ገይሩ ዝተጠቐመሉ ናይ ዓያሹ ድራማት ዓዚብና ኣብ ዝኾነ እትኾነ ሃገር ዝኾነ ይኹን ላዕለዋይ መራሒ ኣብ ጎደናታት ርእሰ ከተምኡ ከምቲ ውልቀ መላኺ ኢሳያስን ዶክተር ኣብይን ዝገበርዎ ብነፃነት ኣብ ጎደናታት ከም ተራሰብ ሸናዕ ክብሉ ዘይሕሰብ እዩ። ንተቐመጥቲ ከተማ ኣስመራ ምስ ላዕለዎት ሰበስልጣን ኣብ ጎደናታት እናተጓነፅካ ምሕላፍ ሳሕቲ እውን ምስ ኢሳያስ ኣብ ቁሉዕ ብዘይሓለዋ ጎፍ ንጎፍ ተራኺብካ ከተብቅዕ ከይተገረምካ መንገድኻ ናይ ምቕፃል ተርእዮ ሓድሽ ነገር ኣይኮነን። ኣብ ጎደናታት ኣስመራ ኢሳያስ ሃንደበት ምስ ዘጓንፈካ ወይ እውን ብመኪና ኣብ ናይ ቅድሚት ወንበር ከም ልሙድ ኣእዳዉ ኣብ ላዕለዋይ ልዓት መንጠልጠለ ሰቒሉ ክሓልፍ ምስ ትዕዘብ እዚ ደኣ ዓምና እንድዩ ድሕሪ ምባል ከም ተራ ተርእዮ ቆፂርካ ጉዕዞኻ ምቕፃል ልሙድ ነገር እዩ። ኣስመራ ላዕለዎት ሰበስልጣን ሃገር ብዘይዝኾነ ይኹን ሓለዋ ክንቀሳቐሱላ ስኽፍ ዘይብሎም ሰላማዊት ከተማ እያ። እዚ ብዝተፈላለየ መግለፅን ትርጉምን ክትንተን ዝኽእል ክውንነት እኳ እንተኾነ ብቐንዱ ግን ነፀብራቕ ናይቲ ካብ ቀደም ዝፀንሐን ዘሎን ጭውነት ተቐማጦ ከተማ ኣስመራ ምዃኑ ማንም ክስሕቶ ዘይግባእ ሓቂ እዩ። ይኹን እምበር ብዙርያ ኢሳያስን ኣብይን ካብ ርሑቕን ቀረባን ናይ ፀጥታ ኣባላት ተዘሪኦም እምባሮም ኣብቲ ዝተዘርግሐ ምስሊ ክረአ ይኽእል እዩ። ስለዚ ኢሳያስን ኣብይን ብዘይሓላዊኦም ነይሮም ኢልካ ምሕሳብ ናይ ጥዑይ ኣእምሮ ኣይኮነን። እቲ ቐንዲ ጉዳይ ግን ኢሳያስን ኣብይን ብሓለውቲ ድዮም ብነፃነት እዮም ተንቀሳቒሶም ዝብል ኣይኮነን። እንታይ ደኣ ተራኺቦም እንታይ ኣፍሬም እዩ? ሰላም ካብ ዝበሃሃሉን ብፍላይ ኢሳያስ ዝርቡን ዘይዝርቡን ካብ ዝዛረብ ሓደ ዓመት ሓሊፉ ኣብ ውሽጢ ኤርትራ ግን ዝተቐየረ ወይ ዝተመሓየሸ ነገር ክሳብ ሕጂ የለን። ስለዚ ኢና ከዓ እቲ ምርኻቦም ንህዝብና ትርጉም ኣልቦ ምዃኑ ክንገልፅ ዝቐነና። ህዝቢ ከተማ ኣስመራ እውን ነዚ ስለ ዝተረድአ እዩ ከቲትዎም ሓሊፉ። እምበር ዓመ ከምዚ እዋን ደኣ ከመይ ድዩ ነይሩ? ካብ ኩሉ ዘሕዘነና ግን ገለ ተሓለቕቲ ምልኪ ክህብዎ ዝቐነዩ ርእቶታት እዩ። መብዛሕትኦም ኣብይ ናብ ኤርትራ ምጓሹ ከምዚ ከቢድ ሻቀሎት ዝፀንሖም ኡፍ ተመስገን እዮም ክብሉ ተራእዮም። ካሓቱን ርእቶ ክህቡን ስለ ዘይክእሉ ርክብ ኢሳያስን ኣብይን ከም ቀደም ይኮነን ክበሃል ንዝኸረመ ዜናዊ ትንታነታት ውሽጦም ክሕምሶም ከም ዝቐነየ ከዓ ይበርሃልካ። እምበኣር ኣይተኻረዩን ከም ቀደሞም እዮም ዘለዉ ኢሎም ብምእማን ከዓ ንደለይቲ ፍትሒ ኤርትራውያን ሕርድ ኣበሉ ክብልዎም ቀንዮም። ናይ ኤርትራ ፖለቲካ ሕስብ ከተብሎን ከለኻ ኣዝዩ ዕሸላዊ ብምዃኑ ተሓዝን። ውልቀ መላኺ ኢሳያስ ንህዝቢ ሙሉእ ከደናገር እኳ እንተዘይከኣለ ነዞም ሕጂ ንሪኦም ዘለና ዓቀይቱ ብምፍራዩ ግን ተዓዊቱ እዩ። ሎሚ ብስነ ሓሳብ ኢሳያስ ሙሉእ ሕፅበት ኣእምሮ ዘጋጠሞም ኤርትራውያን ኢሳያስ ኣፊት ዶክተር ኣብይ ፍሽኽ ክብል እንተሪኦሞ ልቦም ምልስ ከም እትብሎም ኮይኖም ኣለው። እቲ ዘሕዝን ልዕሊ ምምላስ ልዕላዊ መሬት ኤርትራ ካብ ኢትዮጵያ፣ ልዕሊ ቅዋማዊት ሃገር ክትህልወካ ምቅላስ፣ ልዕሊ ኣብ ኤርትራ ዝኸይድ ዘሎ ግህሰት ሰብኣውነት ድምፂ ምዃን ናይ ኣብይን ኢሳያስን ካብን ናብን ዝገብርዎ ምብፅፅሓት ዘገድሶም ዜጋታት ምህላዎም እዩ። ኣብ ውልቀ ሰባት እምነት ኣሕዲርካ ዳርጋ ናብ ጣዖት ምምላኽ ክሳብ ዝመስል ሃምኻን ቀልብኻን ብውልቀ መላኺ ክዝመት ግን ንሃገርካ ዓብ ዕንወት እዩ። እምበር ዶክተር ኣብይ ንሃገርና ዝጠቅም ንህዝብና ዕረፍቲ ዝህብ መራሒ እንተኮይኑ ኮ ንሕና እውን ዮሃና ምበልና እዮም። ዶክተር ኣብይ ንኣእምሮ ኢሳያስ ጠውዩ ከቕንዖ እዩ ዝብርእቶ ስለ ዘይብልና ግን ገና ዓሚ ከምዚ እዋን ብዙሕ ሰብ ኣብ ርሱን ፈንጠዝያን ከሎ ኣተሓሳሲብና ኢና። ንኩሉ ግዜ ስለ ዝገልፆ ግን ክሳዕ ሎሚ እውን ሰብ ባዕሉ ክሳብ ዘስተብህለሉን ዝነቅሕን ከይተሓለልና ኣብ መትከልና ፀኒዕና ንፅበዮ ኣለና። ኣብይን ኢሳያስን ተሓቂኖም ማይ ጥራሕ ከም ዘውፅኡ ግን ፍሉጥ ነገር እዩ። መስትያት ቤትና
مستيات بيتنا نحكاني عمسلي إرتران من صبراء استفلالي صحفات تنكاس أصل مسلطاتن كعدم محتطاتن حيزا بذكاري اسكبر عب النتر على الوضع التغرب مدبيا كوفوتي لساني من يوز عطواني هاي سكدن عاني عبتاقوت ملاخي قطاوخي بنا مستلي فتحي